ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 8 ለካቲት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን እየ። ፈለማ ግን ሓበሬታ ኣለና። ወግዓዊ ጽምብል መበል 35 ዓመት ዝኽሪ ስርሒት ፈንቅል ሎሚ ካብ ሰዓት 4 ድሕሪ ቀትሪ ብቐጥታ ክፍኖ ምዃኑ ንሕብር። ንምክትታልኩም ብኽብሪ እናዓደምና ብቐንዲ ኣርእስታት ዜና ክንፍልም። ፕሬዚደንት ኢሳያስ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ጠዋሎት ኣኽሊል ዕምባባ ኣንቢሩ። ሚኒስትሪ ሕርሻ ኣብ ምርግጋጽ ድሕነት መግቢ ዝምስገን ገስጋስ ከም ዘመዝገበ ገሊጹ። ኣብ ደብሪ ንኡስ ዞባ ሎጎ ዓንሰባ ዝተዋደደ ሓድሽ ፕሮጀክት ጽሩይ ዝስተ ማይ ተመሪቑ። ኣሜሪካን ኣውስትራልያን ወተሃደራውን ጸጥታውን ዝምድናን ከደንፍዓ ከም ዝተረዳድኣ ኣፍሊጠን። ኣሜሪካን ጃፓንን ኣብ ምምዕባል ዲፕሎማስያዊ፣ ቁጠባውን ወተሃደራውን ዝምድናታት ዘተኮረ ዘተ ኣካይደን። ሰራዊት ፓኪስታን ዝተፈላለያ ሃገራት ዝሳተፍኦ ዘለዋ ናይ ሓይሊ ባሕሪ ወተሃደራዊ ልምምድ ከም ዝጀመረ ተቓሊሑ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብምኽንያት ጽምብል መበል 35 ዓመት ዝኽሪ ስርሒት ፈንቅል ሎሚ 8 ለካቲት ኣብ ሰዓታት ንግሆ ኣብ ሓወልቲ ሰማእታት ጠዋሎት ኣኽሊል ዕምባባ ኣንቢሩ። ኣብቲ ኣጋጣሚ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት ከምኡውን ዕድመ ዝተገብረሎም ኣጋይሽ ተረኺቦም ነይሮም። ድሕሪ ምንባር ኣኽሊል ዕምባባ ፕሬዚደንት ኢሳያስ ብሚኒስትሪታት ምክልኻልን ሃብቲ ባሕርን ከምኡውን ሓይሊ ባሕሪ፣ በዓል መዚ ወደብን ካልኦት ትካላትን ንዝተዳለወ ምርኢት ተዓዚቡ። ነቲ ስእሊ፣ ቅብኣ፣ ቅርጻን ካልእን ዘጠቓለለ ምርኢት ኣብ ዝተዓዘበሉ ፕሬዚደንት ኢሳያስ ብዛዕባ ትሕዝትኡ መብርሂ ተዋሂብዎን መማእዘኒ ሓሳባት ለጊስሎምን። ወግዓዊ ጽምብል መበል 35 ዓመት ዝኽሪ ስርሒት ፈንቅል ሎሚ ካብ ሰዓት 4 ድሕሪ ቀትሪ ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ክፍኖ እዩ። መበል 35 ዓመት ዝኽሪ ስርሒት ፈንቅል፣ ፈንቅል ቅኑዕ ሕርያ ብዝብል ቴማ ካብ 7 ክሳዕ 9 ለካቲት ብዝተፈላለየ መሰናድኦታት ክጽምበል እዩ። ሚኒስትሪ ሕርሻ ኣብ ዝሓለፈ ዓመት ኣብ ምርግጋጽ ድሕነት መግቢ ዝምስገን ገስጋስ ከም ዝተመዝገበ ገሊጹ። ህዝባዊ ርክባት ናይቲ ሚኒስትሪ ዝለኣኾ ዜናዊ ጸብጻብ ኣሎ። ገረመስቀል ገረዝጊሄር ከቕርቦ እዩ። ሚኒስትሪ ሕርሻ ኣብ 2024 ኣብ ምርግጋጽ ውሕስነት ንመግቢ ናብ ዕዳጋ ዝቐርብ ዘሎ ፍርያት እንስሳን ቡቕልን ኣተባባዒ ገስጋስ ከም ዝተመዝገበ ሓቢሩ። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዝሃቦ ሓበሬታ፣ ገለ ሕጽረታት ገዲፍካ ጥዕንኡ ዝተሓለወ ፍርያት መግቢ ናብ ህዝቢ ንምቕራብ ብዝተኻየደ ጻዕሪ፣ 18 ኣብ መስራሕቲ ትካላት ሕርሻዊ መግቢ መስመሩ ዝሓለወ ኣገባብ ብምትእትታው ካብ ዝተሓዋወሰ ኣሰራርሓን ምድላውን ወጺአን ከም ዝርከባ ገሊጹ። እተን ኣብ ዞባ ማእከል እየን፣ ግን ገለ ዞባ ደቡብ ኣለዋ፣ ሓንቲ ካብ ዓንሰባ ኣላትና። ሕጂ እዘን ትካላት እዚኣተን ኣብዚ እዋን እዚ ዳርጋ 99 ክበሃል ዝከኣል ዝሓሸ ብቕዓት ናይ ድሕነት ኣረጋጊጽና ኢና ክንዛረብ ንኽእል ኢና። ገለ ገለ ዝተርፈን ዕማማት ኣሎ። ኣብዚ ግን ሕጂ ኣብ ዝመጽእ ዘሎ 2025 ጀሚርናዮ ዘለና እውን ነቲ ዝተረፈና ዕማማት ክንማልኦ ምዃንና፣ ኣብ 2025 ከዓ ዝሓሸ ኣሰራርሓ ክንገብር መደብ ኣለና ማለት እዩ። ምስ ዝምልከቶም ኣካላት መንግስቲ ብምውሃድ መዓልቱ ዝሕለፈ 23 ቶን መድሃኒትን ክታበትን እንስሳ ንኣከባቢ ብዘይሃሲ መንገዲ ከም ዝተወገደ፣ ልዕሊ 140 ቶን ዝግመት መዓልቱ ዝሕለፈ መድሃኒታት ቡቕሊ ድማ ብውሑስ ኣገባብ ንኽጓሓፍ ተዳልዩ ከም ዘሎ ዝጠቐሰ ኣቶ ተኽለኣብ፣ ኣብ ዞባታት ብቐንዱ ድማ ኣብ ጋሽ ባርካ ፈርዩ ናብ ዕዳጋ ዝቐርብ ፍርያት ኮሚደረ ካብ ብከላ መድሃኒታት ጸረ ባልዕ ናጻ ንምግባሩ ቁጽጽራዊ ስራሕ ከም ዝተኻየደን እቲ ተርእዮ ኣዝዩ ጎዲሉ ከም ዘሎን ኣረዲኡ። ካብ ዞባታት ዝመጸ ይኹን ኣብ ማእኸላይ ቦታ ዝነበረ 23 ቶን ዝኸውን መድሃኒት እንስሳን ክታበትን ካብ ኩለን ዞባታት ተኣኪቡ ኣብ ማእኸላይ ቦታ ናይ ዳዕሮ ቀብለ ዘለና መኽዘን ኣብኡ ከም ዝኽዘን ተገይሩ፣ ብድሕሪኡ ኣብዚ ከባቢ ኣስመራ ብውሑስ መንገዲ ከም ዝጓሓፍ ተገይሩ። ሕጂ ከዓ ንበይንና ኣይኮንናን ንገብሮ፣ ኩለን ዝምልከተን ኣካላት መንግስቲ፣ ሚኒስትሪ መሬት ምክንያታውያን ኣለዉ፣ ዞባ ማእከል ኣሎ፣ ምምሕዳር ዞባ ማእከል፣ ምሳና ኣለዉ፣ ሚኒስትሪ ጥዕና ምሳና ኣለዉ። እዚኣቶም ካብቶም ቀንዲ ትካላት ናይ መንግስቲ ማለት እዩ። እዚኣቶም ዘለዉ ሕጂ ኮሚቴ ቆይማ ብየናይ ኣገባብ ክንጉኖ ንኽእል፣ ክንጉሕፎ ንኽእል ተጸኒዑ ከም ዝጓሓፍ ተገይሩ ኣሎ ኣብ ውሽጢ ዓዲ ማለት እዩ። ጉድጓድ ብምኹዓት ዝተፈላለዩ መገዲ ኮታ ብጽፈት ከም ዝጓሓፍ ጌርና ኣለና ማለት እዩ። ብተዛማዲ ክረአ ከሎ ሕጂ እዞም መድሃኒታት ናይ ቡቕሊ ዝብሎም ዝያዳ ሓደገኛታት እዮም ምስ ናይ መግቢ እዞም ናይ እንስሳት ተኸቲሎም ከለኻ ማለት እዩ። ኣብ ዝሓለፈ ዓመት ብቕዓት ዘርኢ ድንሽን ኣሕምልትን ዘረጋግጽ ክልተ መምርሒ ብምድላው ውጽኢታዊ ስራሕ ይካየድ ከም ዘሎ ብምሕባር፣ ኣብ ዞባ ጋሽ ባርካ ከባቢታት ድገን ፎርቶ ሳዋን ዝርከብ ናይ መስኖ ሕርሻታት ካብ ጨዋማነት ናጻ ምዃኑ ንምርግጋጽ መጽናዕቲ ከም ዝተኻየደን እቲ ስራሕ ቀጻሊ ምዃኑን ኣፍሊጡ። ኣቶ ተኽለኣብ ኣብ መወዳእታ፣ ኣብ ድሕነት መግቢ፣ ውሸባ ዘርኢ፣ ሕርሻዊ ስነ ቅመም፣ ከምኡውን ባህርያዊ ሃብቲ ዘሎ ንቕሓት ንምዕባይ፣ ንኣስታት 2700 ሓረስቶት ኣብ መስራሕቲ ትካላት መግብን ካልኦት መሻርኽትን ኣስተምህሮታት ከም ዝተዋህበ ብምግላጽ፣ ኣብ ድሕነት መግቢ ዘተኮረ 13 ወረቓቕቲ ዝቐረበሉ ሃገራዊ ዋዕላ ድሕነት መግቢ እውን ከም ዝተኻየደ ሓቢሩ። ዝጸንሐ ጸገም ስተይ ጽሩይ ማይ ንምፍታሕ፣ ብጉድለት ጽሬት ማይ ዝስዕብ ዝነበረ ጥዕናዊ ጸገማት ንምውጋድ ኣብ ደብሪ ዝተዋደደ ሓድሽ ፕሮጀክት ቀረብ ጽሩይ ዝስተ ማይ ተመሪቑ። ወኪል ኤሪና መብራህቱ ኣሚነ ዘዳለዎ ጸብጻብ ኣማኑኤል ገብራይ። ኣብ ደብሪ ንኡስ ዞባ ልጓ ዓንሰባ ብምትሕብባር ህዝቢ፣ ምምሕዳርን ክፍለ ሰራዊት 31 ዝተዋደደን ኣስታት 3.6 ሚልዮን ናቕፋ ዝወደአን ሓድሽ ፕሮጀክት ቀረብ ጽሩይ ዝስተ ማይ ብ3 ለካቲት ተመሪቖም። ኣብቲ ናይ መመረቕቲ ስነ ስርዓት ኣካያዲ ስራሕ ምምሕዳር ከባቢ ደብሪ ዓዲ ሓንስ ኣቶ እዮብ ተኽለማርያም ኣብ ዝሃቦ መግለጺ፣ እቲ ፕሮጀክት ምስራሕ 250 ፊስቶ ዝሕዝ ገንኢ፣ ምዝርጋሕ 4.7 ኪሎ ሜትር ዝንውሓቱ ሻምብቆታት፣ ምውዳድ ጸሓያዊ ጸዓትን ምህናጽ ኣርባዕተ ነቑጣታትን ከም ዘጠቓልል ገሊጾም። ኣመሓዳሪ ንኡስ ዞባ ልጓ ዓንሰባ ኣቶ ኣብርሃም ሓጎስ ብወገኑ፣ ንዝተኻየደ ውሁድ ስራሕ ብምምጓስ፣ እቲ ፕሮጀክት ንዝነውሐ ግዜ ንኸገልግል ነበርቲ ውሕሉል ኣገባብ ኣጠቓቕማ ከዘውትሩ ተላብዮም። ኣብ ሚኒስትሪ መሬት፣ ማይን ኣከባብን ዳይሬክተር ጨንፈር ልምዓት ቀረብ ማይ ኣቶ ምስገና ገብረስላሴ ብግዲኡ፣ ቀረብ ማይ ንምውሓስን ዝርግሒኡ ንምስፋሕን ብደረጃ ሃገር ብዕቱብ ይስራሕ ከም ዘሎ ብምጥቃስ፣ ንተራን ኣበርክቶን ነበርቲ ደብሪ ኣመስጊኖም። ነበርቲ ኣብ ዝሃብዎ ርእይቶ፣ እቲ ፕሮጀክት ኣብ ርእሲ እቲ ንዝጸንሐ ጸገም ጽሩይ ዝስተ ማይ ምፍትሑ፣ ብጉድለት ጽሬት ማይ ዝስዕብ ዝነበረ ጥዕናዊ ጸገማት ኣብ ምውጋድ ኣበርክቶ ከም ዝህልዎ ብምግላጽ፣ ኣባላት ክፍለ ሰራዊት 31 ምምሕዳርን ንዝገበርዎ ልዑል ኣስተዋጽኦ ሞጊሶም። ኣብ መወዳእታ ኣበርክቶ ንዝገበሩ ኣካላት መንግስቲ ናይ ምስጋና ወረቐት ተዓዲሎም። ደብሪ ካብ መቐርካ ንሸነኽ ምብራቕ 3 ኪሎ ሜትር ርሒቓ እትርከብ ኮይና፣ ኣስታት 1200 ነበርቲ ኣለውዋ። ብማሕበራዊ ስነ ፍልጠት ዝስልጥኑ ተምሃሮ ኣብ ከባቢኦም ጸላዊ ተራን ኣበርክቶን ክህልዎም ኣቦ ወንበር ሃማመተ ኣቶ ሳልሕ ኣሕመዲን ኣብ ዞባ ማእከል ካብ 28 ጥሪ ክሳብ 6 ለካቲት ንዝሰልጠኑ ተምሃሮ ኣብ ዝሃቦ መግለጺ ኣዘኻኺሩ። ሰልጠንቲ ንባዕሎም ናይ ባህሪ ለውጢ ብምምጻእ ኣብ ምምእዛን መሳትኦም ሓላፍነታውያን፣ ኣብ ትምህርቲ ድማ ኣብነታውያን ክኾኑ፣ ከምኡውን ኣብ ማእቶታውን ካልእን መደባት ብንጥፈት ክዋስኡ ተላብዩ። እቲ ስልጠና ሃገርን ሃገራውነትን፣ መንእሰያትን ሃገራዊ ኣገልግሎትን፣ ኣዕኑድ ሃገራዊ ቻርተር፣ ቴክኖሎጂ ሓበሬታ፣ ትርጉም ስነ ሓሳብ፣ ኣምራት ፖለቲካን ፍልስፍና ሃይማኖትን፣ ከምኡውን ታሪኽ ሃማመተአ ዘጠቓለለ እዩ ነይሩ። ኣብ ዞባ ዓንሰባ ንኡስ ዞባ ሃበሮ ብሰንኪ ሓዳር ካብ መኣዲ ትምህርቲ ርሒቐን ዝጸንሓ ኣዴታት ዳግማይ ናብ ትምህርቲ ብምምላስ ንሃገራዊ መልቀቒ ፈተና ምድላዋት ይገብራ ከም ዘለዋ ገሊጸን። እተን ናይ 12 ክፍሊ ትምህርተን ዝከታተላ ዘለዋ 23 ኣዴታት ንኤሪና ኣብ ዝሃብኦ ሓበሬታ፣ ናብ መኣዲ ትምህርቲ ተመሊሰን ኣካዳሚያዊ ደረጀአን ከዕብያ ንዝተገብረለን ምትብባዕ ብምምጓስ፣ ናብ ዝለዓለ ደረጃ ክበጽሓ ኣበርቲዐን ይሰርሓ ከም ዘለዋ ሓቢረን። ብሕብረተሰብ ብሓፈሻ፣ ብቤት ትምህርቲ መምህራንን መጻምድተንን ድማ ብፍላይ ዝግበረለን ዘሎ ምትብባዕ ዝያዳ ሓላፍነት ከም ዘሰክመን ብምግላጽ፣ መእተዊ ኮሌጅ ነጥቢ ረኺበን ትምህርተን ክቕጽላ ትስፉዋት ምዃነን ኣረዲኤን። ሓላፊት ቤት ጽሕፈት ሃማደኤ ኣብቲ ንኡስ ዞባን ሓንቲ ካብተን ተምሃሮን ዝኾነት ወይዘሮ ዛህራ ዑስማን፣ ማሕበር ምስ መሻርኽቱ ብምትሕብባር ደረጃን ኣበርክቶን ጓል ኣንስተይቲ ንምዕባይ ይሰርሕ ከም ዘሎ ጠቒሳ፣ ምምላስ ናብ መኣዲ ትምህርቲ መቐጸልትኡ ምዃኑ ኣብሪሃ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ዓሪታይ መምህር ዓሊ መሓመድ ስዒድ ብወገኑ፣ ንድልየትን ተገዳስነትን ናይተን ኣዴታት ብምምጓስ፣ ብምድላው መምህራን፣ ምቕራብ መወከሲታትን ካልእን ይደጋግፍወን ከም ዘለዉ ገሊጹ። ዳግማይ ምምላስ ናይተን ኣዴታት ናብ መኣዲ ትምህርቲ ምብራኽ ደረጃ ንቕሓት ሕብረተሰብ ከም ዘመልክት ዝጠቐሰ መምህር ዓሊ፣ እቲ ተበግሶ ንኻልኦት ኣዴታት ኣብነት ኮይኑ ከም ዘሎ ኣገንዚቡ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካን ኣውስትራልያን ወተሃደራውን ጸጥታውን ዝምድነአን ከደንፍዓ ከም ዝረዳድኣ ኣፍሊጠን። ክልቲአን ሃገራት ኣብዚ ምርድዳእ ዝበጽሓ ጸሓፊ ምክልኻል ኣሜሪካ ፒት ሄግሰት ምስ ሚኒስተር ምክልኻልን ምኽትል ቀዳማይ ሚኒስተርን ኣውስትራልያ ሪቻርድ ማርለስ ትማሊ 7 ለካቲት ኣብ ዋሽንግተን ኣብ ዘካየድዎ ርክብ እዩ። ክልቲኦም ሰብ መዚ ኣብ ጉዳይ ጸጥታ ዞባ ኢንዶ ፓሲፊክ እውን ከም ዝተዘራረቡ ተሓቢሩ። ኣውስትራልያ ቅድሚ እቲ ርክብ ብመሰረቲ ኣሜሪካ፣ ብሪጣንያን ኣውስትራልያን ኣብ 2023 ዝኸተምኦ ጸጥታዊ ውዕል ንምትግባር ናይ መጀመርታ 500 ሚልዮን ዶላር ክፍሊት ከም ዝፈጸመት ተቓሊሑ። ሰለስቲአን ሃገራት ዝተራቐቐ ሳብማሪናት ንምምዕባል ዘጠቓልል ጸጥታዊ ውዕል ከም ዝኸተማ ዝዝከር ኮይኑ፣ ቻይናን ሩስያን ዝርከበን ሓያሎ ሃገራት ነቲ ውዕል ክቃወምኦ ጸኒሐን ኣለዋ። እቲ ውዕል ንወተሃደራዊ ዓቕሚ ኣውስትራልያ ብምዕባይ ንሚዛን ሓይሊ ዞባ ኢንዶ ፓሲፊክ ብኣሉታ ዝጸሉ ከም ዝኾነ እዩ ዝጥቀስ። ኣሜሪካን ጃፓንን ኣብ ምምዕባል ዲፕሎማስያዊ፣ ቁጠባውን ወተሃደራውን ዝምድናታት ዘተኮረ ዘተ ኣካይደን። እዚ ዝተገልጸ ቀዳማይ ሚኒስተር ጃፓን ሺገሩ ኢሺባ ኣብ ኣሜሪካ ናይ ስራሕ ምብጻሕ ብምፍጻም ትማሊ 7 ለካቲት ኣብ ከተማ ዋሽንግተን ምስ ፕሬዚደንት ዶናልድ ትራምፕ ኣብ ዘካየዶ ርክብ እዩ። ክልቲኦም መራሕቲ ኣብ ቴክኖሎጂ፣ ምክልኻል፣ ወፍርን ጸዓትን ኣብ መንጎ ሃገራቶም ዝካየድ ምትሕብባር ንምምዕባል ኣብ ዘኽእል መዳያት ከም ዝተዘራረቡ ተሓቢሩ። ፕሬዚደንት ዶናልድ ትራምፕ ድሕሪ እቲ ርክብ ኣብ ዝሃቦ ጋዜጣዊ መግለጺ፣ ጃፓን ኣብ 2027 ናይ ምክልኻል ወጻኢታታ ብዕጽፊ ክተዕቢ ቃል ከም ዝኣተወት ኣፍሊጡ። ሚኒስተር ሺገሩ ኢሺባ ብወገኑ፣ ሃገሩ ምስ ኣሜሪካ ብሽርክነት ከም እትሰርሕ ብምግላጽ፣ ኣብታ ሃገር እትገብሮ ወፍሪ ንምዕባይ ድልውቲ ከም ዘላ ኣረጋጊጹ። እቲ ርክብ ብቐንዱ ናብ ቻይና ዝቐንዐ መልእኽቲ ከም ዝህልዎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ሰራዊት ፓኪስታን ትማሊ 7 ለካቲት ዝተፈላለያ ሃገራት ዝሳተፍኦ ዘለዋ ናይ ሓይሊ ባሕሪ ወተሃደራዊ ልምምድ ከም ዝጀመረ ተቓሊሑ። ኣብቲ ልምምድ ሓይልታት ባሕሪ ኣሜሪካ፣ ቻይና፣ ኢራን፣ ሩስያ፣ ጃፓንን ኣውስትራልያን ይሳተፉ ከም ዘለዉ ተገሊጹ። እቲ ኣብ ነፍሲ ወከፍ 2 ዓመት ዝካየድ ሓባራዊ ልምምድ ዞባውን ዓለማውን ስግኣታት ንምምካት ኣብ መንጎ ተሳተፍቲ ዝካየድ ምትሕብባር ንምዕባይ ዝዓለመ ምዃኑ ሰብ መዚ ሓይሊ ባሕሪ ፓኪስታን ኣፍሊጦም። እቲ ልምምድ ን5 መዓልታት ከም ዝቕጽል ተፈሊጡ ኣሎ። ፕሬዚደንት ማሊ ኢሲሚ ጎይታ ኣብ 2025 ሰራዊት ሃገሩ ብዓይነትን መጠንን ንምምዕባል ብዕቱብ ይሰርሕ ከም ዘሎ ሓቢሩ። ሸመተ ዘመናዊ ኣጽዋር፣ ምሕያል ወተሃደራዊ መዋቕርን ልምዳትን ገለ ካብቲ መደባት ምዃኑ ፕሬዚደንት ኣሲሚ ጎይታ ብ6 ለካቲት ምስ ኣዘዝቲ ሰራዊት ሃገሩ ኣብ ዝገበሮ ርክብ ኣፍሊጡ። ብዘይካዚ ሰራዊት ማሊ ምስ ሰራዊት መሻርክቲ ሃገራት ምዕራብ ኣፍሪቃ ዘካየዶ ሓባራዊ ንጥፈታት ከስፍሖ ምዃኑ ገሊጹ ኣሎ። ማሊ፣ ቡርኪና ፋሶን ኒጀርን ሽበራ ንምቅላስ ኣብ ዝሓለፈ ዓመት ሓባራዊ ወተሃደራዊ ሓይሊ ከም ዘቖማ ዝፍለጥ ኮይኑ፣ ኣብዚ ዓመት እዚ ልዕሊ 5,000 ኣባላት ዝሓቖፈ ናይ ሓባር ሰራዊት ኣብ ዶባተን ከዋፍራ ከም ዝተሰማምዓ ይዝከር። ዞባ ምዕራብ ኣፍሪቃ ብቐንዱ ድማ ዞባ ሳሕል ብሰንኪ ግዳማዊ ምትእትታው ኣብ ጸጥታዊ ቅልውላው ወዲቑ ከም ዘሎ ጸብጻባት የረድኡ። ኢራን ምስ ኣሜሪካ ዲፕሎማስያዊ ዝርርብ ከተካይድ ከም ዘይኮነት ኣፍሊጣ። እዚ ዝተገልጸ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢንዱስትሪ ነዳዲ ኢራን ሓድሽ እገዳ ድሕሪ ምጽዳቑ እዩ። እቲ ስጉምቲ ኣብ ልዕሊ ህዝብን መንግስትን ሃገሩ ጸቕጢ ንምፍጣር ዝዓለመ ምዃኑ ዝገለጸ ፕሬዚደንት ኢራን መስዑድ ፔዜሽኪያን መልሰ ግብሪ ከም ዝወሃቦ ኣፍሊጡ። ኢራን ንልኡላውነታ ኣብ ሓደጋ ብዘየእቱ መገዲ ምስ ኣሜሪካ ክትዝቲ ከም እትኽእል ክትገልጽ ምጽንሓ ዝጠቐሱ ጸብጻባት፣ እዚ ሓድሽ እገዳ ግና ንዝርርብ ዝዓግት ምዃኑ የረድኡ። ኣብ 2015 ኣብ መንጎ ኢራንን ኣሜሪካ እትርከበን ሽዱሽተ ሓያላን ሃገራትን ንኒውክሌሳዊ መደባት ኢራን ብዝምልከት ኣብ ስምምዕ ከም ዝተበጽሐ ዝዝከር እዩ። እቲ ስምምዕ ኢራን ኒውክሌሳዊ መደባት ከተጉድል፣ ኣሜሪካ ድማ ኣብ ልዕሊኣ ኣጽኒዓቶ ዘላ እገዳ ከተልዕሎ ዘኽእል እዩ ነይሩ። እንተኾነ ግና ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ከይትግበር ዓጊታቶ ከም ዘላ መንግስቲ ኢራን ክወቅስ ጸኒሑ ኣሎ። ኣብ ሰሜናዊ ምብራቕ ብራዚል ብሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። በቲ ተፈጥራዊ ሓደጋ ዛጊት 27 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ብራዚል፣ ደሃዮም ዝጠፍአ ሓያሎ ካልኦት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ኣሽሓት ነበርቲ ከም ዝተመዛበሉ ክፍለጥ ተኻኢሉ ኣሎ። መንግስቲ ብራዚል በቲ ሓደጋ ኣብ ዝተሃስየ 18 ኣውራጃታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ብራዚል ብሳዕቤናት ክሊማዊ ምምዝባል ሕልፊ ካልኦት ካብ ዝጥቅዓ ሃገራት ደቡብ ኣሜሪካ ምዃና ጸብጻባት የረድኡ። ኣብ ከባቢ ከተማ ቦኖስ ኣይረስ ኣርጀንቲና ዝርከብ ፈለግ ዛጊት ጠንቁ ብዘይተነጸረ ምኽንያት ሕብሪ ማዩ ናብ ቀይሕ ብምቕያሩ ኣብ ነበርቲ ሻቕሎት ፈጢሩ። እቲ ክስተት ካብ ኩባንያታት ዝለሓኾ ቀመማት ብዘስዓቦ ብከላ ክኸውን ከም ዝኽእል ዝኣመቱ ሰብ መዚ ኣከባቢ ኣርጀንቲና ምግፋፍ ዓሳን ሕርሻዊ ንጥፈታትን ንግዚኡ ክውንዘፍ ኣዚዞም ኣለዉ። መንግስቲ ኣርጀንቲና ጠንቂ እቲ ተርእዮ ንምፍላጥ መርመራ ክካየድ ብምእዛዝ ኣብ ልዕሊ ኣተግበርቱ ተሪር ስጉምቲ ከም ዝወስድ ኣጠንቂቖም። ኣብቲ ከባቢ ከምዚ ዓይነት ተርእዮ ከጋጥም ናይ ፈለማ ከም ዘይኮነ እዮም ነበርቲ ከተማ ቦኖስ ኣይረስን ከባቢኣን ዝሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ፕሬዚደንት ኢሳያስ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ጥዋሎት ኣኽሊል ዕምባባ ኣንቢሩ። ሚኒስትሪ ሕርሻ ኣብ ምርግጋጽ ድሕነት መግቢ ዝምስገን ገስጋስ ከም ዘመዝገበ ገሊጹ። ኣብ ደብሪ ንኡስ ዞባ ሎጎ ዓንሰባ ዝተዋደደ ሓድሽ ፕሮጀክት ቀረብ ጽሩይ ዝስተ ማይ ተመሪቑ። ኣሜሪካን ኣውስትራልያን ወተሃደራውን ጸጥታውን ዝምድነአን ከደንፍዓ ከም ዝረዳድኣ ኣፍሊጠን። ኣሜሪካን ጃፓንን ኣብ ምምዕባል ዲፕሎማስያዊ፣ ቁጠባውን ወተሃደራውን ዝምድናታት ዘተኮረ ዘተ ኣካይደን። ሰራዊት ፓኪስታን ዝተፈላለያ ሃገራት ዝሳተፍኦ ዘለዋ ናይ ሓይሊ ባሕሪ ወተሃደራዊ ልምምድ ከም ዝጀመረ ተቓሊሑ። ነዚ ሰዓት ዝተዳለወ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።